لومي بزعبا حد زانتا خنقرأكم مدل لهم ترى زانتا زي كونجن نعوت زقل زانتايو كل سب عوت يدليو كل سب بزعبا عوتوني زاربيو عبيت ممزع انتاي كم زدلي بحق زردو صبات جن ازيوم وحدات يوم قال يوم بالحين مسلوم قالوا دماء عدلي لهم يامنو بزحات دماء عوت مالت بتقعد مسرحة رئيس مسلوم لوم جن نعوت تخون عند كلا الحق خنبركم أدل اللهم كتو تسفاي تورزو إزي أزيك اللي مسل خوني أنا الباتون قد محيج سمعكم وتخونيهم جن إذا حق زيا سلام تاي مسرتنا كل نجار كم زخونت كنجركم فوق لي كم نجزار سيوتن كابون زرخوكوت مرتاتن تبجيسه تسفان تزي كوريسكا كم تعوت كريكم أنا أبهانزون إشين كلهم زخون بليجاتات አይነበረንን ብልጽ ተማሃሪ አይነበርኩን ፈተናታተይ ሓንሳብ ጥራይ ዘይኮነስ ብዙሕ ግዜ ወዲቐ ናብ ብዙሓት ዩኒቨርሲቲ ኣመልኪተ ግን ተነፂገ ስራሕ ክረክብ ምስ ፈተንኩ ካብ ልዕሊ 30 ኩባንያታት KFC ሓዊሱ ነፂጎምኒ ኣብ KFC ካብ ዘመልከቱ 24 ሰባት እቶም 23 ተቐባልነት ረኺቦም ኣነ ጥራይ ተነፂገ በዚ ጉዳይ እንታይ ከም ዝስማዓካ ምሕሰቡ ብትጋት ክትሰርሕ برسخا كتتعامل أبز تبجس كلو هاي فالكان سخابو قاعد يكون كان كتبهال كل هم وسألوا مبزحت يوم سبات تسفى مقرص نيرم من البات نعوت هاي تفطركم مبلو نيرم أنا جن تسفى يقرص كن ودكت مالت مودة إلى كأمن هاي دلخون زي أتيك تذكروا زدليكم قدام هاي تمرتيو أما جمريا كل نجار كفيديو عوت بالناس أزوها بنجار هيكونن كتعيلوا لك نعون مركب كابزلو أمكم من جد ما كل سب أيفالكان كبلكان كله أو ننتخونه كي تحلل كام قصاليو بزعباتو ماس إديسان حسبو إتي مبرات اسمها هذا سب قد ممعواتو باشحات زغط صور غزي وديو دحرتن قدامتو دقات تسفان تزقورت نيرو منالبات كساب حجي اب صلمات منبرنا كلهم عبيت مهاستي نغادو سند باباوያን ወይ መራሕቲ ኣብ መጀመርያ ጸገማት የጋጥሞም ነይሩ ካብቶም ካልኦት ዝፈልዮም ነገር ግን ጽንዓቶም እዩ حق كنزارب نتخوينا عود قليل نتزخون نيرو كل سب مرخبو تبرابر سنغات حسب دحريو بهاندبت حافيلكا بليونر تخون جن يوت كمو ايكونتن قال نجر انت ليها كتقاله سولو لكا لكع كم تيام لاي سدرابيت معدي نتاناي موداتا كلها سن مركب تقاله سو እዚ ቃልስ ዝግን ደቃይቅ ዘይኮነስ ዓመታት ይወስድ ኣነ አሊባባ ክጅምሩ ከለኹ ሰባት ይስሕቁ ነይሮም ጃክ نسخة بزعبة تكنولوجي ولا حد يتفلت إني خايبلون نيرهم حقهم يوم حانت مسمر كود وقات صحيفة يفلت أين وركون جاك بزعبة نقد ولا حد يتفلت إني خايبلون نيرهم حقهم دمايم أنا ترى أنا إنجليزي نعم مريز نبركون جن رأني يرني كل سبزي رأيه نقر إيه مسألة إنترنت عب تشاينا ريه نعيشو تكالات نمعباي إنترنت كتك أما كم تخلا أمنت نيرني نمليونات تكالات أنت دقيفة علي باباهم كم التعوة يفلت نيره ግን መማን ጥራይ ይኹን አይነበረን ኣብ ግብሪ ከሪዮን ይርኒ መብዛሕት ዮም ሰባት ዝወድ ኩሉ ክፋል ድማ ኣብዚዩ መንነቶም ከይራዩ ተስፋ ይቆርጹ ዓወት እንተደሊኻ እዚኣ ዘቅራ ክሳብ ነፍስኻ ተረጋገጽ ዓለም ኣይክተኣምነካንያ ሰባት ክጣራጠሩ ኻዮም ክነቕፉ ኻዮም ግን ስራሕካ ንዓኣቶም ብቓላት ምእማን ዘይኮነስ ስራሕካ ሰሪሕካ ብውፅኢት ምእማን እዩ ብዛዕባ ኢሎን ማስክ ሕሰቡ ብዛዕባ ኤሌክትሪክ መካይንን ናብ ህዋ ምጓዓዝን ክዛረብ እንከሎ ሰባት የላግጹሉ ነይሮም ብዙሓት ኪላታት ተስላን ስፔስ ኤክስን ክፈሽላይን ኢሎም ነይሮም ሎሚ ግን ክልቲአን ኩባንያታት ኣብ ኢንዱስትሪየን መራሕቲ እየን ስለምንታይ ምክንያቱ ንሱ ተስፋ ይቆረፅን ብውፅኢት ገይሩ ድማ ነፍሱ ኣረጋጊጹ ዓወት ልክዕ ከም ምጥዓም ጥዑም ምግቢ መጀመርያ ሰባት ኣብቲ ኣሰራርሓ ክጠራጠሩ እዮም እዚ ኩሉ ቀመም ክትውስኸሉ ርግፀኛ ዲኻ እዚ ነገር እዚ ግን ቁናዕ ኣይመስለንን ይብሉኻ مستعامو طرطاريوم يطفئ ننقفتي افهم كتعصولو زلوهم كمنجد دمبار عوت اب صحل غيركا مقرامي بصحات سبات عوت بحانت ليت زمصي مسلمي حانت عوت كوبانيا يريمو واو كميز بولو عدلنياتهم يبلو حدوري سبيري يمو قليل منجد حليف كخونالو يبلو جن حق كنغركم عوت موداتا زيكونس قصالو غعزي እዚ ጉዕዞ ድማ ነዊሕ ከቢድ ብዕንቅፋት ዝተመልአን እዩ ኣብ ናይ መጀመርያ ዓመታት አሊባባ ገንዘብ ኣይነበረናን ወፍሪ ዝገብሩልና ሰባት ኣይነበሩናን ኣብ ሓንቲ ንእሽተይ ኣፓርታማ ኮይና ንሰርሕ ነርና ንዓመታት ድማ ተቃሊስና
ገለ መዓልታት ክንቅጽል ዲና ኣይ ክንቅጽል እንኳን ፈልጥ ኣይነበርናን ገሊኦም ኣዕርኽተይ ገዲፎም ውን ከይዶም ገሊኦም መሻርኽተይ እምነቶም ኣጉዲሎም እቶም ዝጸንሑ ተስፋ ዘይቆረጹ ግን ኣካልቲ ናይ ኣሊባባ ዓወት ኮይኖም እቲ ሳልሳይ ትምህርቲ ዓወት ጉዕዞ እዩ ዝብል እዩ ክንደይ ግዜ ይወስድ ብዘየገድስ እቲ መንገዲ ክትጓዓዞ ፈቃደኛ ክትከውን ኣለካ ብዛዕባ ዓበይቲ ስፖርተኛታት ከም ማይክል ጆርዳን ሕሰቡ ከም ናይ ካልኣይ ደረጃ ቤት ትምህርቲ ጋንታ ባስኬትቦል ተሰጊጉ ነይሩ ግን ተስፋ ቆሪጹ ድዩ ኣይፋሉን ብዝያዳ ሰልጢኑ ክልእቱ ኣማዕቢሉ ሎሚ ድማ ሓደ ካብቶም ዝዓበየሉ ተጻወቲ ባስኬትቦል ዓለም ምዃኑ ይፍለጥ ሰባት ካብ ተስፋ ዝቆርጹሉ ዓበይቲ ምኽንያታት ምንጻግ እዩ ንስራሕ የመልክቱ እሞ ይንጸጉ ንግዲ ይጅምሩ እሞ ዝገዝኣሎም ይስእሉ ሓድሽ ነገር ይፍትኑ እሞ ይፈሽሉ ሓደ ኣገዳሲ ነገር ክነግረኩም ምንጻግ ማለት መወዳእታ ማለት ኣይኮነን ምንጻግ ኣካል ናይቲ መስርሕ እዩ ነፍሲ ወከፍ ምንጻግ ገለ ነገር ይመረካ እዩ ነፍሲ ወከፍ ውድቀት ድማ ይበርታዓካ ካብ ምንጻግ ኣይትፍርሑ ተጸበይዎ ካብኡ ተምሃሩ ንጉዕዞኹም ንቕድሚት ንምስጓም ድማ ከም ቀንዲ ነዳዲ ተጠቀሙሉ ንጃክ ራውሊንግ ደራሲት ሃሪ ፖተር ተመልከቱ ቅድሚ እትዕወት ብብዙሓት ሓተምቲ ተነጺጋ ነይራ ኣብታ ቀዳመይቲ ምንጻግ ተስፋ እንተትቆርጥ ነይራ ዓለም ነቲ ናይ ሃሪ ፖተር ማጂክ ኣይምፈለጠቶን ነይራ ምንጻግ ልክዕ ከም ኣብ ህዝባዊ ቦታ ዘሎ ዋይፋይ እዩ ሓንሳብ ይደክም ሓንሳብ ይባሳጭወካ ግን ኩሉ ግዜ ኣካል ናይቲ ተመክሮ እዩ ኢንተርነት ሲግናል ስለ ዝጠፍአ ጥራይ ምጥቃም ኣይተቋረፀን ኢኻ ሓቀይ እሞ ስለምንታይ ዳ ሰብ ሓንሳብ ወይ ክልተ ግዜ ኣይፋል ስለ ዝበለካ ንዓወት ምድላይ ተቋርጽ ኣብቲ መጀመርያ ከም ዝሓበርኩኹም ንዓወት ሓንቲ ቀላል ሕጊ ከም ዘላታ ነጊረኩም ነይረ ከቶ ተስፋ ኣይትቑረጽ ሕጂ ስለምንታይ ከም ዝበልኩ ዝተረዳእኩም ይመስለኒ ምክንያቱ እቲ ዝምዘጋጥሙኻ ኩሉ ውድቀታት ምንጻግ ጥርጣሬ ነቐፌታ ፈተና ጥራዩ እኹል ብርትዕ ከም ዘለካ ንምፍታን ብሓቂ ትደልዮ ከም ዘለካ ንምርኣይ ከምኡውን ካልኦት ተስፋ ክቆርጹ ከለዉ ንስኻ ክትቅጽል ከም እትደሊ ንምርግጋጽ ዝግበር ፈተና ሎሚ ንነፍስኹም ቃል ተውላ ብዝኾነ ይኹን ምክንያት ተስፋ ከም ዘይትቆርጹ ንቕድሚት ክትደፍኡ ክትመሃሩ ክትዓብዩ ጥራይ ከም ዘለኩም ጌርኩም ቃል ተውላ እዚ እንተ ጌርኩም ዓወትኩም ውሕስ እዩ ዓለም ብቕጽበት ትቕየራላ ቴክኖሎጂ ብዳህሪ ይዓብሎ በብመዓልቱ ሓደሽቲ መሃዝቲ ነገራት ኢንዱስትሪ ይቕይርዎም ኣለዉ ሓደሽቲ ዕድላት ይፍጠሩ ነዞም ዝኣረጉ ኣገባባት ድማ ካብ ጥቕሚ ወፃኢ ይገብርዎም ኣለዉ ለውጢ ጥራይ ቀዋሚ ኣብ ዝኾነሉ ግዜ ኢና ዘለና እቶም ምስ ለውጢ ዘይለማመዱ ድማ ንድሕሪት ይተርፉ ኣብ ማእከል እዚ ኩሉ ግን ሓንቲ ሓቀላ እቶም ብነብሶም ዝኣምኑ ብትግሃት ዝሰርሑ ከቶ ተስፋ ዘይቆርጹን ጥራዮም ዝዕወቱ ኣነ ብኣኻትኩም ይኣምን እየ ግን ካብኡ ብዝያዳ ንስኻትኩም ብነብሶም ክትኣምኑ ኣለኩም ካልእ ሰብ ንዓኻ ንስኻ ኮይኑ ከኣምነልካ ኣይክእልን እዩ መጻኢ ብነጻ ዝውሃብ ዘይኮነስ ብኣኻ ዝህነጽ እዩ ዓወት መጺኡ ማዕጾኻ ኳሕኩሑ እነኹ መጺእ ኣይብለካኒ ንስኻ ክትስዕቦን ክትቃለሰሉን ክትዓየሉን ኣለካ ገለ ሰባት ምቹእ ኩነታት ክመጽእ ይብሉ ምቹእ ኩነታት ዝበሃል ግን እኮ የለን ንመጀመርያ እቲ ዝበለጸ ግዜ ሕጂ እዩ ስለዚ ናብታ ዓለም ውፁ ሓደጋታት ተቐበሉ ካብ ጌጋታት ተምሃሩ ነገራት ድማ ናብ ክውንነት ቀይሩ እትደኽመሉ ግዜ ክመጽእ እዩ ኣብ ነብስኻ ትጠራጠረሉ ግዜ ክህልወካ እዩ ምቁራጽ እውን ክትምነ ትኽእል ኢኻ ግን እዚኣ ዝክራ እቲ ዝበለጸ ሰዓት ወጋሕታ ክኸውን ቁሩብ ምስ ተረፈ እዩ እቶም ዝዕወቱ ሰባት ግድን እቶም ዝበልሑ ወይ ዝሓየሉ ይኮኑን እቶም ምቁራጽ ዝኣበዩ ጥራዮም ድፍኡ ተምሃሩ ዕበዩ ዓወት ድማ ክስዕበኩም እዩ ስለዚ ሎሚ ካብዚ ክትወፁ ከለኹም እዛ ሓንቲ መልእኽቲ ውሰዱ ዓወት ናይቶም ተስፋ ዘይቆርጽ እዩ ዓብ ሕልሚ ሕለሙ ብትግሃት ስሑ ብነብስኹም ምእማን ድማ ከቶ ይተቋረጹ